ሰማይ ኢንተርቴይንመንት ባህልን ቋንቋን ትግራይ አምብራህ ስራሕት ከየንቲ ክላለዩን ክወጽና ምግባር ሩኢ ምንቅስቃስና ገበረ ዝመጸ ሰማይ ኢንተርቴይንመንት አምብራ አፍሪካ ዘዓበየ መደብ መዝንጋዕን ምፍጣር ምድላዋቱ ዛዚሙ ኪነ ጥበብ ትግራይ ንኽዓቢ ዝለዓለ ግደ እናተጻወተ ዝመጸ ሰማይ ኢንተርቴይንመንት ካብ ሙዚቃ ብተወሳኺ ኣብ ፊልምን ድራማን እውን ዝለዓለ ግደ ንምብርካትን ኪነ ጥበብ ትግርኛ ንምሕንባብን ዓሊሙ ሰማይ ሲኒማ ዝብል ተወሳኺ ቻናል ከፊትሎ ስለዝኾነም ኣብዚ ዓውዲ ትነጥፉ ውድኣት ስራሕቲ ዘለውኹም ናብ ህዝቢ ዘይበቕዐ ስራሕቲ ዝሓስኩም ሓቢርኩም ክትሰርሑ ይዕድም ሰማይ ኢንተርቴይንመንት ብሕብረት ሰሪሕኻ ብሕብረት ምዕባይ ይኣምን ገዚፍ ማዕበል ኢንተርቴይንመንት ኣብ ሰማይ ሲኒማ ይጅመረሎ ሰማይ ሲኒማ ሳብስክራይብ ብምግባር ቤተሰብ ይኹኑ ሰማይ ኢንተርቴይንመንት